زرعنايو سورون بودن زغنا حدياتنا من تتعامل علينا السنة قدس سمكايكا وويتا يغربللنا وويتا محرد كامل كم تكبرنا يكون بوعات كبرنا بمسكانا خنزلنا خنزلي سماعات نبنا بنا سمكايكا درس بمستغاث قد كاملنا سماي كونما ندريكم نعلن كيرانا لمهاونا ننزل لنا بلهم رمز حدنا لهم بلنا نعبسنا دقنا قبل وقال احنا ربنا إلهنا من إجلس حائل كبر جلال نتكا إمامين وأغلق يا مريم نكبس قبل الله سلام دحلنا غي دنقل غي شقاقون دنقل غي عندك جامع وإلى سراوي سلام لكم الصغير على الاستبناء غي فرغر سون بروغي وبلنا زكاة زكاة مساقي وفسيك داسياتي حدياتنا حدنا نفكر وجهي يسوع كريستوس منتنا محرت لمننا وبيتا أبزا معلت زياب كرنيها بتكبارهم بقال بحسابهم كل حواساتنا زحتنا يو الصغار العلم كرسل زلزونكا من تقدس سمكالكات عرقنا حدقلنا وأملاك بسلام نحدر سلامات ليتها لنا كبزانا يكاس بزينا ككل جنكتنا زاكبرنا ككل خطأت ككل فتنا سلام تحلونا أنا سلام الله كالآخرنا بسجان مرحرحين اتمفكر سب بزغنا حد ودها ويتانا أملاكنا مرحينا يسكسوس اتبعون مسؤون كبرين مداسين جرمان زلكا معرفة مزغنا وهاي ود منفس كبش مسكانا يقبع حجين نزل على معلم آمين دمس زابزان نوزايلك لايلنا مابي ودو زايل هاليلويا مهرنا ماري وتسهلن سهلك ناري إذا كان تذكر ماري أنت وبزو سعيدك لكلهم ليس يسيوك بس سماعي وترك
አድኅኖ ካይ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፌኑ ለነ ሳይሎ እስመ አብ ያክል ለዘሳሎ ሃሌሉያ ስብሐት ወቱ ይደሉ ሃሌሉያ አቆቱ ወቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ አኮኑ አምላከ ምሕረት መሐጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ በእግዚእ ወአምላክየ አመ ሐጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ሀበ አምላከ ምሕረት ሐጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ በእግዚእ ወአምላክየ አመ ሐጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ሀበ አምላከ ምሕረት አመ ሐጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ በእግዚእ ወአምላክየ አመ ሐጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ሀቡ ንሳሎ ናስተምሮ ለአምላክነ ጻድቅ እስመ ጽድቅ ቃሉ ዘይኩሎ አልቦ ዘይሳአኖ አምላከ ነዳያን ነዳይ ምንዱባን ንናብየ ከተማ ይጸንም ዘይኩሎ አልቦ ዘይሳአኖ አምላከ ነዳያን ናዛዜ ሕዙናን
ንሕና አብየ ከተማ የጸነ ለኩሎ አልቦ ዘይሳኑ አምላከ ነዳያን ወተስፋ ቆሙፃን ንሕና አብየ ከተማ የጸነ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምነግህ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ስእለተነ ወስራይ ኩሎ ኃጢአተነ ስማይ ጸሎተነ ወስእለተነ ዘሰማይዎ ወስእለቶ ለዝራ ተወከፍ ምህላነ ሰላመከ አበነ ወማእከሌነ ይትርአ ወሚጥማተከ እኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንዲአነ ሀረግዎ ወገመዱ ወዘረው ሥጋው ከማመድ ወሰድዎ በሰብአ ነገሥት ረገጸ ምድረ አንሥአ ሙታነ ቅዱስ ጊዮርጊስ በሰላም ሀደረ ወመንግሥተ ክብር ወረሰ አርየነ ዮሳሄከ ሃሌሉያ ማይደረ ሰላምነ ቅድስት ደብተራ ሞሙ ለሰማዕት ወእቶሙ ለመላእክት ኩልነ ሀበ ማርያምነ ባርከኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርጌ ጸሎተነ ቅድመ መንበሩ ለንጉሥ አብይ ገብርኤል አሰራ ለማርያም ወይቤላ ወልድ ይወልድ ወይነግሥ ለቤተ ያዕቆብ ለዓለም ዋልዎ አይደግረ ሰላሙ ንሃብየ እንቲአየ ሰናይት ርግብየ መዓዛ አፍዋ ከመ ቆል ወኩሉ ነገራ በሰላም
ሰላም መንፈስ ቅዱስ የሃልሁ ማእከልክሙ ለዓለም ወለዓለመ ዓለም ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ ሃልሁ ማእከልክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃልሁ ማእከልክሙ ሰላም አብ ወልድ ወመንፈስ ቅዱስ ፍቁራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ይርሃቅ ማእከሌ ወማእከሌ ኩልክሙ ህዝብ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም
ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል በእንተ መሐረነ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል በእንተ መሐረነ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ
ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት በእንተ መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ በእንተ መሐረነ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ እንደ ሐዋርያት መሐረነ ክርስቶስ እንደ ሐዋርያት መሐረነ ክርስቶስ እንደ ሐዋርያት መሐረነ ክርስቶስ እንደ ሐዋርያት መሐረነ ክርስቶስ እንደ ሐዋርያት መሐረነ በእንተ ጊዮርጊስ መሐረነ ክርስቶስ በእንተ ጊዮርጊስ መሐረነ ክርስቶስ በእንተ ጊዮርጊስ መሐረነ ክርስቶስ በእንተ ጊዮርጊስ መሐረነ ክርስቶስ በእንተ ጊዮርጊስ መሐረነ እንደ ጊዮርጊስ መሐረነ ክርስቶስ በእንተ ጊዮርጊስ መሐረነ ክርስቶስ
ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ እንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ሳሊለነ ማርያም ለለ ሰዓቱ ተጓረ እደዊሁ ለወልጅ ንጥፋ በከንቱ ኩሎ መዓልተ ወኩሎ ሌሊት ብዙኃት ኃጢአተ ዘገበርነ በእንተ ማርያም ምክንያት ይሰረይለነ እግዚኦ አውሪድ ምሕረትከ ላዕሌነ እግዚኦ አቁሪር መዓተከ እምኔነ እግዚኦ ቅቡል ሕዝበ ክርስቲያን መከራ ሥጋ ወነፍስ እግዚኦ ቀባ ለመካንነ ደብረ ሰላም። መሐረ አምላኽ መሐረና ይቅረባህ ለአምላኽ ቅረበለልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ካንፈርሆ መከራ ሰውረልና ንኹሉ ዓለም ነባሪ ሰላም አውርደልና ዘስተውዕል አእምሮ ሂብካ መወዳእታና ጸብቐልና በረኸት ኩሎም ቅዱሳን ክፈለና
ጸሎት ቅዱሳን ምህልላ ቅዱሳን ከም ሰማዕኻ ምህልላና ጋዓርና ተቀበለልና ኣብ ሰማያት ነብር አቦና ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃብ ንሕና ንዝበደሉና በደሎም ከም ዝሓደግናሎም በደልናና በሳናን ሕደገልና ካብ ኩሉ ክፋልነና እምበር ኣብ ፈተና ይእትወና መንግስትን ኃይልን ክብርን ንዘለዓለም ናትካ እዮም ኣሜን። ኦ እግዝእትየ ማርያም ናይ ገብርኤል መልኣክ ሰላምታ ሰላም ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድር አምላኽ ከመይ ቀኒኹም? እግዚአብሔር ይመስገን። ከመይ ውዒልኩም? እግዚአብሔር ይመስገን። አሜን። ሩህሩህ አምላኽና መሓሪ አምላኽና ናይዛ ሰዓት እዚኣ ናይዛ ደቂቕ እዚኣ ሰባት ገይሩ ብሂወት ስለ ደጽንሐና ዘለዓለም ዝተመስገነ ይኹን አሜን። ከምዚ ክንጽልየ ጸናሕና አምላኽ መሓረና እግዚኦ መሓረና ኢና ንብል ኩላ ግዜ እቲ ምምሓር ኣብ ልብና ንሓስቦ ነገር ነዚ ባዕልና ንሪኦ ዘለና መዓት ጥራሕ ኣጥፍእ ከብለልና እሞ ሽዑ ናብ ስራሕና ክንምለስ ኢና ንሓስብ። ኣምላኽ ግን ከምኡ ኢሉ ይኮነና ኣምፅእዎ ዘሎ ኣብቲ ናይ ቀደም ስራሕና ንምለስ ተኾይና ደኣ እንታይ ለውጢ ገበርና ኣላ ነብስና። ሕጂ ኣምላኽ መሓረና ክንብሎ ከለና ናይ ነብሲ ምሕረት ክገብረልና እዩ ዝብል ዘሎ። ካብ ቀደም ኣምላኽ ኩሉ ነገር ንጽቡቕና እዩ ዝገብሮ ኩሉ ነገር። ሕጂ ኸ ንጽቡቕና ዝገብሮ ብዙሕ ነገር ኣሎ። ክንናፋፈቕ ክንፈቓቐር ነዛ ቤተ ክርስቲያንና ኸመይ ንናፍቓ ሕጂ ከምዚ ምስ ኮንና እዚ ጉባኤ ኸመይ ንናፍቆ። ስለዚ ኣምላኽ ነቲ ቓሉ ነቲ ብኡኡ ምእካብ ክንሃርፎን ኣብኡ ምውካል ክምህረናን ኢሉ እዚ ሕጂ በፂሕናያ ዘለና ኩነታት ኣብፂሕና ኣሎ። ኣምላኽ ካብዚ ኩነታት እዚ ክንመሃር ምምሓር ማለት እግዚኦ መሓረና ምባል ትሰምዕ እዝኒ ክህበና ነቲ ነቢቲ ዘይትሰምዖ ዘበለት ኩላ ወለዶ ካብ ህዝባ ክትምንቆስ እያ ከም ዝበሎ ሙሴ ንጎይታና ኢየሱስ ክርስቶስ ከም ቃሉ መንገዲ ንሰምዖ ኣለና ዶ ከምቲ ቃሉ ጌርኩም እንተለሚንኩሞስ ኩሉ ነገር ክህበኩም። በዚ ኸዓ ፀቢቕና ኢና ንተኣማመን እንዳበሉ እዮም ሃዋርያት ምሂሮም እግዚኦ መሓረና ምእንቲ ሃዋርያት ክንብል ኮልና ምእንቲ ነቢያት ክንብል ኮልና ከምቲ ነቢያት ዝነበርዎ ክንነብርስ መሓረና ኣምላኽ መሓረና ሓራ ግበረና ካብ ዝኣሲርና ዘሎ ነገር ከምቲ መላእኽቲ ዘመስግኑኻ ከነመስግነካስ መሓረና ካብቲ ኣሲርና ዘሎ ፍትሐና
كم تهوارات زتجزؤها كم تسمعيتات دمهم انتها زخسكسو أملاككم جيركا كتمحرنا يلناينا اجزيو محرنا خنبصين احنا جابر أملاك نمحروا له زمان قبلنا الزمان زي أبو حتياتنا نملسوا اللي قبلنا أبونا لو كم تقول لجزء كمهرنا يوم كم زغنا ولا تسمع احنا تسمع إذن خيبنا مو كنك يرلو نا أملاك سباتكم كونلو بتقالوتي كن حدث كم بحدش بقالو نولد كابت زيت أفق زرقينا توليدنا خاب قالو كم زبلو كابت قالو ندقنا خنولد أملاك قالو خندامت يللينا له نبنا تزارب أندبت يحبهم احنا خنسمع أملاك إذن نخفتلنا آمين آمين بسم الله وولد ومنفس قدوس دا أملاك كم يوعيلكم كم يكنيكم روح فتارينا بدحنا سلام عقيبو أبز قدوس بوتا نأملخو نصلوت نوداسي ننسحا خنقابا قدوس فقادو سلازخونا لنا ناي بحر مسقانا يبصحيو بمخنيات زلزلو خنتات أبز قدوس أملخو تمصو زي كالكم زي كالكن كا روح فتارينا أبز زلنا يو مستوعلن تسفان كبرنا نا إجزابير قدوس فقادي هنا لنا ليكون ربي الحونا تسمع إذني هبنا قبل الناس أنيحو أمين تسمع إذني هبنا بتخرستياننا كل جزء هبنا إجزيو أنت أمرو وترى شاك يرأيا وإذاننا هي قال زبهتي تكا اسمها وقيتا كل جزء نعخات رايز رأيا أنت لبي نعخات رايز سمعة أذان لبي هبنا نابلت يا تسلمو دسمعة أنتي زرقيا لبي هبنا إجزابير أبز حلفة جزينا كم زلو معربي حد عيوب حبار تواهبنا نيرنا سخاء مزمور 130 إيوي سلازي كاب عربي ناب عربي بدحنا سلام أكيبو نابز قدوس بوتا سلازب صحنا ناي بحر مسقانا بصحيو أبزوش تسو منزي بزوح نقر أب علمنا أب كبابينا تفزيموني في السمنا اللوخائل سلازي نتوم زحاممو فوس محرات يورد اللوم نتوم بموت سقاز تفلينا عرفت نفسي زلعلماي هوتي هابوم نتوم أبشنكن أبسقاين زلو عرفتن تسفان مسننا عني هابوم نعنا خاء خمتا قديمو خبهاللنا سنحة زستوعل أمرو يهابنا مزمور داويت انتاي ليزي جمر وقزابير أملاخ كاب عميق نابخا أقوي الله وقزابير أملاخ كاب عميق نابخا يقوي الله كاب عميق لبنا كاب عميق صقمنا كاب عميق شقرنا كاب عميق فرحاتنا كاب عميق أمنتنا نابخا نقوي اللناي يتشجر مخبادون مقلالون زي كونس كساب كندي تسمعنا إيو يتشجر مسمسة نعنا كساب كندي أغنزينا كساب كندي تسمعنا إكزابير زدلي خنياتو سبسدون قمران كتوفو زغالو يتشجر سلازي تسمعومي يتموقعت أملاخ سلازي تسمعومي تكساس أملاح سلازي تسمعومي تكساس أملاح سلازي تسمعون كا ندم ساسي نمقزفت أملاح بينهم أي تسمعوا من زبلنا قال إكزابير اتو مقايش ملاخت أملاح هابن دالوت مساعتو لوت نابقزو مسأتوهم توم سف دك تعدقنا يبل كاب نعشوهم كساب عرقو تومي زابير زستوعل أمره هبنا لبي انت تدفينو كبيد نقري
كابنا أشوم كساب أرجوتهم نتي معزو نوح كفيتو نايلوت كفيتهم كأتوي دلي نبوريب لوت قدفو نزوم أبغزاي زور زاتو واجاج تعقبو حما غاي تكبرهم سلازي عند حر زيت عقس خونكم دنا قلا والد اللوان خبكم قدفو انتبلون كسمعوا ويكالون سغا سدتنيا نسخا قاشاس نسخا نعنا خمس ختب لنا يلوم دافيهم معزوها أتو دليوم دافيهم كأتو مسدليو اكزابير بعرات عيني هاريموهم جابير يقريب لنا بعرات عيني هاريموهم كلهم عيرهم كبكعسي انتخونا ينعرنا من يعيرنا يلون كحاسب زقبهم بعوراتهم نتمعز أخدليوه حساسي بلونيرهم جابير زستوعل أمره هبنا سلازي أنا مستقطعه أنا مسوقعه هزبي موقعته انت تفلتو قسلو انت قنزو أنا خام حرت كجبري لبخو من مريتكم كفو وسلكم يا زبل هي وقال لجزابير علمو ات موقعتي اتي مهرمتي ات مغزفت خصم معنا مغزفت خصم معنا مالت كن سنبت ويكن فرح ويكن رعد مالت هيكونن مهرمت خصم معنا موقع تخصم معنا مو እግዚአብሔር ክሳብ ክንደይ ስለ ዘቆጥዕናዮ እዩ ዓለም ክሳብ ክንደይ ከም ዘቆጥዖቶ እዩ እዚ መዓት ዘአውሪድና ዘሎ ስለዚ እዚ መዓት ዝኽቆረልና ሓጢአትና ክድምሰሰልና ምሕረት ዘበን ምእንቲ ክመፃናሲ ኢልና ብልቢ ክንሳሕ ምእንቲ እዩ ወእግዚአብሔር ካብ ዓሚቕ ናባኻ እእዊ ኣለኹ ጎይታዬ ጸሎተይ ስማዕ እዩ تدهري السعب قويتاي كاب عميق نابها يأوي الله قويتاي صلوتي سماع أعزانك نابدمس مهل الله يقلباي أعزانك نابدمس مهل لنا أعزانك نابدمس قعرنا أعزانك ناب إذني ناب صلوت ناسمع أعزانك ناب دمس مهللانا يقلبايل وእግዚአብሔር ቃለ ሕይወት يسمع لنا أبسان تتقاصا صركاس أب قدميها دو من كبل ولدنا أنت يام زبلو صباك أنت تمتكايو رسح بلو أبسان تتقاصا صركا حتيات تتقاصا صركا أب قدميها ولا حدا نصح يبلنان أبسان تتقاصا صركا سلازي وشنا نذكرنا دخامنا نذكرنا حتياتنا نذكرنا نصليو صلوت أبسان تتقاصا صركا وእግዚአብሔር أب قدميها دو من كبل يكون جناخ من تخفرحها قريتها مساخالو آمين نእግዚአብሔር ጽበ ነፍሰይ ትጽበላ ኣብ ቃልኻ ተስፋ ገብራለሁ ኢሉ ግናኸ ምእንቲ ክፈርሑኻ ይቕሬታ ምሳኻሎ ኢሉ ኣቦና ዳዊት ኣሚትን ሰለስተን መዝሙር ድኻምና ይፈልጥ እዩ ሓመድ ምዃንና ኸኣ ይፈልጥ እዩ ከም መጠን ኣበሳና ኣይፈድየናን ከም መጠን ሓጢያትና ኸኣ ኣይቀጽዓናን ኢሉ ስለዚ ምእንቲ ክፈርሑኻ ይቕሬታ ምሳኻሎ ብምሕረት ዝፍራሕ ኣምላኽ بمحرات زملاخ أملاخ بمحرات زمسجن أملاخ يو أملاخ نايل نእግዚአብሔር ጽበይ مريت الناس أبى بخير كله أنا جن بتسفان እግዚአብሔር يصب مكرا نخبة خير كله أنا جن بتسفان እግዚአብሔር يصب مغزفتن معتن نخبة خير كله أنا جن እግዚአብሔር يصب نفسين እግዚአብሔር تصب أبقالون تسفا جبر الله سقيلي كون كن زصبه كمحري سلازبلكا محاري سلازخونكا سمكا محاري سلازخوني خدياتو قدوسان نزه حزب زخطفومي كبلو خلو እግዚአብሔር نبونا موسى ايفالكان سمكا محاري نحن نصادكان بغبروم يخات محروم
نحتان انت محركا يومي خا محارت بهال نزهز بزمحرو نزهز بزيت محرت تخون كاقن نعيكا أخاب تسحيف كان نزل لها مسحف هيوت كاو دمس سني لي مس أملاخ يعليلو مس أملاخ تخاتعو زابير كأسمعو معاتا أوريرو محرت أوريدو حجون معاتو خورلنا محرت خورلنا قدس فقادي يخنلنا نفسي تصبى بمحرتون تسفى قبر اللهو حلفاتهم وقحتا تصبى حلوتي هو حلفاتهم وقحتا تصبى حلوتي نفسي تصبى الله زابيرك محرنا زابير معاتو خورلنا محرت خوردلنا بتسفى خنصبيو بزي عرفت خنصبيو እግዚአብሔር ይደልሉ حلفاتهم وقحتا تصبى حلوتي هو حلفاتهم وقحتا تصبى حلوت نفسي نእግዚአብሔር تصبيو نسخا انت ايلو سهلي اب እግዚአብሔር بزح محرتك ابي محرت زلمادو حواري قدوس باولوس ناب افيسوس ناب صحفه معراف 2:4 انتايبل اتب محرت هبتام زخونه املاخنا يبل اتب محرت هبتام زخونه املاخنا نحنا بقبرنا بموتات كل ناس بتا بأزف قرنا عباي فقر قرو مس كريستوس هيوان قبرنا بسقايكم زدحنكم بسقايكم زتمحركم سهلي اب እግዚአብሔር بزح محرتك اب እግዚአብሔር السخان اسرائيل كاب كل حاتياتو كنا قفوي كدحنا يلو قالات يلنا له خم قالوا سلامن محرتن كوردلنا نا እግዚአብሔር ቅዱስ فقاد يخنلنا نእግዚአብሔር مصباي كساب كندي بركت كم زلوو نእግዚአብሔር مصباي كساب كندي ጸጋ كم زلوو ابزا قدست مشيت النريو اتسبيتي امنتكي عبيو كم امنتكي يخنلكي كم زدلخيو يخنلكي زتبهله بسرات يناخن رئي اتسبيتي امنتكي عبي ايو كم دليتكي يخنلكي كم فقاد እግዚአብሔር ስለዝተዓገሰት كم فقاد እግዚአብሔር ስለዝኣመነት كم فقاد እግዚአብሔር ስለዝለመነት እዚ ብስራት እዚ ተዋሂብዋይ ንዓና ኸኣሎሚ كم ዝደለኹሞ ይኹነልኩም ምሕረት ገይረልኩም ኣለኹ ክብለና ናይ እግዚአብሔር ቅዱስ فقاد ይኹነልና እዩ ናይ ሎሚ ቅዱስ ታሪክ ንሪኦ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 15 ካብ 21 ክሳብ 28 እዩ ጎይታ ኢየሱስ ካብኡ ነቂሉ ናብ ወሰን ምድሪ ጢሮስን ሲዶናን ከደ እንሆ ድማ ከነኣናዊት ሰበይቲ ካብ ወሰንቲ ምድሪ መፀት እናጨርሐት ድማ ጎይታይ ወዲ ዳዊት ንጓለይ ጋኔን ብኽፉእ ሒዙዋ ኣሎሞ መሓረኒ በለት ንሱ ግና ሓንቲ ቃል እኳ ኣይመለሰላን ደቀ መዛሙርቱ ኸኣ ቀሪቦም ደድሕርየና ትጠርዕ ኣላ እሞ ኣፋንዋ ኢሎም ለመንዎ ንሱ ግና ብዘይ ናብተን ትጠፍኣ ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰላ ንሳ ግና ጎይታ ይርዳእኒ እናበለት መጺኣ ሰገደትሉ ንሱ ኸኣ መለሰ እንጌራ ውሉድ ኣልዒልካ ንኽላባት መሃብ ኣይግባእን እዩ በላ ንሳ ግና እዎ ጎይታይ ኣኽላባት ድማ ካብ መኣዲ ጎይቶኦም ዝወደቐ ርፍራፍ ይበልዑ እዮም በለት ሽዑ ጎይታ ኢየሱስ ኣቲ ሰበይቲ እምነትኪ ዓባያ ከም ዝደለኽዮ ይኹነልኪ ኢሉ መለሰላ ካብታ ሰዓት እቲኣ ኸኣ ጓላ ሓወየት እዩ ሰማይ ምድርን ክሓልፍ እዩ ቃለይ ግና ኣይሓልፍን በለ ጎይታ ንደቀ መዛሙርቱ እዩ ካብ ወሰን ምድሪ ካብ ፍንቄ ዝበሃል ናይ ሶርያ ካብ ርሑቕ ቦታ ወረ ኢየሱስ ሰሚዓ መፀት ይብል ይፍውስ እዩ የድሕን እዩ ይምሕር እዩ ብኸንቱ ዝተቐቢልኩሞ ኢኹሞ ብኸንቱ ሃቡ ኢሉ ዝፍውስ መምህርን ጎይታን ምዃኑ ሰሚዓ ኸኣ ካብ ርሑቕ መፅያ ኢሉ እታ ሰበይቲ ኸኣ ከነኣናዊት ነበረት እዩ
ንነፍስ ወከፍ ኣብ ቃል እግዚኣብሔር ዘሎ ቃል ኣጸቢቕና ነስተብህለሉ ከነኣናዊት ማለት ከዓ እቶም ንእግዚኣብሔር ንኣምን ኢና ዝብሉ ዝንዕቕዎምን ዝፍንፍንዎምን ናይ እግዚኣብሔር ዘይኮኑ ኢሎም ዝሓስብዎም ሰባት እዮም። ስለዚ መፅያ ጓለይ ጋንየን ሒዝዋ ትጨነቓላ ትሽገራላ እሞ በጃኻ ንጓለይ መሓረለ ኢላ ኣብ እግሩ ሰገደት። ነዚ ታሪክ እዚ ወንጌላዊ ቅዱስ ማርቆስ ከዓ ምዕራፍ 7 ደጊምዎ ኣሎ እዩ። ንሱ ግን ስቕ በለየ። ጎይታ ኢየሱስ ክርስቶስ ግን ስቕ በለየ። ኣቦታትና ያረምም ከመዘ ይሰምዕ ያጎነዲ ከመዘ ይሁብ እዩ። ኣብ ቅዳሴ 300 ቁጥሪ 60 ከምዘይሰምዕ ስቕ ይብል ከምዘይህብ ከዓ ይዱንጊ። እግዚአብሔር ዘይሰምዕ ኮይኑ ዘይኮነስ ንሕና ከምቲ ንኾኖ ክንከውን ምእንቲ ስቕ ኢሉ እዩ። ስቕ ስለ ዝበለ ተስፋ ይቆረፀትን መሓሪ ኢኻ እሞ መሓረኒ፣ ደንጋጽ ኢኻ እሞ ደንግጸለይ፣ መርሃዊ ኢኻ እሞ ኣርህወለይ፣ መሓሪ ኢኻ እሞ ጓለይ መሓረለይ እናበለት ትጭርሕ ነበረት እዩ። ትጽሊ ነበረት ጥራይ ኣይኮነን፣ ትጭርሕ ነበረት እዩ፣ ተእው ነበረት እዩ። ሽዑ ደቀ መዛሙርቱ ተዛሪቦም እንታይ ኢሎም ጎይታይ ኣፋንዋ ትጭርሕ ኣላ እሞ ጎይታይ ስምዓያ ኢሎም ናብ ኣማላድነት ኣትዮም ጎይታይ ስምዓያ እዩ። ምክንያቱ እግሩ ሒዛ ኣብ እግሩ ሰጊዳ መሓሪ ኢኻ እሞ መሓረኒ እናበለት ዓው ብዝበለ ድምፂ ማለት እዩ። ትጭርሕ ነበረት እንትርአ ኢልናሲ ተእው ነበረት እዩ። ጎይታ ኢየሱስ ክርስቶስ ሓደ ቃል ተዛሪቡ ናብተን ዝጠፋኣ ኣብ ቤት እስራኤል እምበር ናብ ካልእ ኣይተለኣኽኩን ኢሉ ንዓኺ ዝኸውን ፈውሲ ንጓልኪ ዝኸውን ፈውሲ የብለይን ኢሉ እንታይ ገበርና ሎም ንሕና ንዓኺ ዝኸውን ፈውሲ የብለይን ኢልዋ። ንሳ ግን ኣብ እግሩ ተደፊኣ ትጭርሕ ነበረት እዩ። ጎይታይ መርሃዊ ኢኻ ርህወለይ፣ ጎይታይ መሓሪ ኢኻ መሓረኒ፣ ጎይታይ ደንጋጽ ኢኻ ደንግጸለይ፣ ንጓለይ ፈውሰለይ፣ ካብ ዝኽፉእ ጋኔን ሓራ ውፅኣለይ እናበለት ብዘይ ምቁራጽ ትጭርሕ ነበረት እዩ። ሽዑ ጎይታ ኢየሱስ ክርስቶስ እንታይ ኢልዋ ኣቲ ሰበይቲ መግቢ ውሉድ ኣልዒልካ ንኽላባት መሃብ ግቡእ ኣይኮነን። ምኾረና ዶ ከምኡ እንተንብሃለሙ ምኾረና ዶ ንሰብ እምበር ንኽላባት ዝኸውን መግቢ የብለይን ስለዚ ኣሂበኩምን እየ እንተንብሃል ምኾረና ዶ ሎሚ ህያቡ ስትረፈና ስለምንታይ ከዝፀርፈኒ ምበልና ማለት ንሳ ግን ትጭርሕ ነበረት እዩ። ብጥበብ ከዓ መሊሳትሉ ጎይታይ ኣኽላባት ውልድኮ ካብ ደቂ ጎይትኦም ዝወደቐ ርፍራፍ ይበልዕኦም። ስለዚ ካብቲ ንህዝብኻ ኢልካ ዘምፀኻዮ ርፍራፍ ውዳቕ እሱኻ ኣኽለኒ እዩ። ንስኻ ብ5 ሕብስትስ 5,000 ኣፅጊብካ 12 መሶብ ርፍራፍ ዘልዓልካ ናይ በረኸት ኣምላኽ ኢኻ። ካብቲ ተረፍ ናይ ደቅኻ ኢልካ ዘምፀኻዮ ካብቲ ንዓኣቶም ኢልካ ዘምፀኻዮ እሞ ዝተሓሰሙኻ ካብዚ በረኸት ዝኽትበኒ ይልምነካ ኣለኹ። ጎይታይ ኣኽላባት እውን ካብ ርፍራፍ ደቂ ጎይትኦም ይበልዕ እዮም። ሽዑ ጎይታ ኢየሱስ ክርስቶስ እንታይ ኢልዋ ኣቲ ሰበይቲ እምነትኪ ዓብዪ እዩ፣ ከምዚ ደለኽዮ ይኹነልኪ። ከምዚ ዝብል ኣቦ ከምዚ ዝብል መሓሪ ጎይታ እዩ ዘለና። ብሓቂ እንተፀዊዕናዮ፣ ብሓቂ እንተቐሪብናዮ፣ ብሓቂ እንተተመሊስና ከምዚ ደለኹሞ ይኹነልኩም። እንታይ ነይሩ ድልየታ ጓላ ክትሓውየላ። ሕጂ ዓለምና ክትሓዊ ኢና እንደሊ ዘለና ናይ ሓደ ሰብ ናይ ክልተ ሰብ ፀገም ኣይኮነን። ሕጂ ዓለምና ክትሓዊ ንደሊ ኣለና፣ ዓለምና ክትፍወስ ንደሊ ኣለና እዩ። እምነትኪ ዓብዩ ከምዚ ዘለኽዮ ይኹነልኪ ኢሉ ጎይታ ኢየሱስ ክርስቶስ 3 ስነ ምግባር ረኺቡላ እዩ። መጀመርያ እምነት፣ ካልኣይ ትሕትና፣ ሳልሳይ ከዓ ጥበብ እዩ። መንፈሳዊ ጥበብ
ንኣምላኽ ዘሐጉስ ጥበብ ንበረኸት ዝኸውን ጥበብ ሰለስተ ነገር ረኺብ ኣላ እምነት እቲ ቀዳማይ መሓሪኡ ክምሕረኒዩ ኢላ መፅያ ይሰምዓና ድኾን እንተሰሚዕናስ ኣብ ጸሎትና ከም ዝኸይንሕውስ ኣብ ምህልላና ከም ዝኸይንሕውስ እንተ ዝበሃል ነገር ንእምነት ዘፍርስ ንጸሎት ኣብ ቅድሚ እግዚኣብሔር ንኸይበጽሕ ዘዓግድ እግዚኣብሔር ሰማዒ ክሰምዓና ስለ ስሙ ኢሉ ክሰምዓና እዩ ስለቲ ዝኸፈለ ዋጋ ደሙ ኢሉ ክሰምዓና እዩ ምሕረቱ ከውርደልና እዩ ልዕሊ ዓቕምኹም ክትፍተኑ ኣይሓድገኩምኒ ኢሉ እዩ እግዚኣብሔር ክምሕረና እዩ ስለዚ ከሕውየኒ እዩ ጓለይ ከሕውየለ ኢላ መፅእ ካብ ጫፍ ምድሪ ካብ ርሑቕ ሰሚዓ ወረአየሱስ ሰሚዓ እዩ ዝብል መሓሪ ከም ዝኾነ ሰሚዓስ ኣሚና ኸ ዋላ ንዓኺ ዝኸውን ፈውሲ የብለይን ተበላ ዋላ ንስኻትኩም ኣኽላባት ኢኹም ተበላ እወ ኩሉ ሓቂ ኸ ግን መሓረኒ ብኣመይ ዲያቆን ሮቤል እንታይ ኢለና ከይባረኽካንስ ንሓዛ ጽቡቕ ጌርና ከይባረኽካንስ ኣይሓድገካኒ ሙሉእ ለይቲ ክቃለስ ሓዲሩ ቦና ያዕቆብ ደኺሙ እኮ እዩ ዓንካሪቱ ተሃሪሙ ይቁንዞ ነይሩ ኢሉ ግን እናተቐንዝቦ ከሎ ደኺመ ኢሉ ስቓ ይበለን ከይባረኽካኒ ኣይሓድገካኒ ሕጂ እውን እግዚኣብሔር ከምኡ ክንብሎ ከይመሓርካና ኣይንሓድገካኒ ኢና ዓለምና ከይፈወስካ መዓትካ ከየቑረርካ ስቕ ኣይንብልን ኢና እዩ ስቕ ኣይንብልን ኢና ስለዚ እምነት ረኺብላ ክምሕረኒ ስለዚ ኣብ ጸሎትና እንተ ሰማዓና ኢልና ይምሕረና ዶ ክምሕረና እዩ ክሰምዓና እዩ ስለ ስሙ ኢሉ ሓጢኣትና ንፈልጥ ድኻምና ንፈልጥ ውድቀትና ንፈልጥ ርክሰትና ንፈልጥ ስለ ስሙ ኢሉ እዩ ምሕረት ዝገብር እግዚኣብሔር ስለ ስሙ ስለቶም ንቅዱሳኑ ዝኣተዎ ጭዳን ኢሉ ምሕረት ክገብር እግዚኣብሔር እቲ ናይ መከራ እዋን ምእንትቶም ሕሩያተይ ክሕፅረልኩም እዩ ህያው ቃል እዩ ሰማይን ምድርን ክሓልፍ ዘይሓልፍ ቃል ምእንትቶም ሕሩያተይ ክሕፅረልኩም እየ ወንጌላዊ ቅዱስ ማቴዎስ ኣብ ምዕራፍ 24 ቁፅሪ 22 እቲ ናይ መከራ ግዜ ምእንትቶም ሕሩያተይ ክሕፅረልኩም እዩ እቲ ናይ መከራ ግዜ እንደዘይሓፅር ስጋ ዝለበሰ ሓደ እኳ ኣይበይምድሓነን እንተኾነ ምእንትቶም ሕሩያተይ እቲ ናይ መከራ ግዜ እቲ ናይ መቕዘፍቲ ግዜ ክሕፅረልኩም እዩ ኢልካ ኢኻ ቃልካ ህያዊ እሞ ኣምላኽ ነዚ መከራ እዚ የሕፅረልና እዩ ስለዚ እምነት ረኺብላ እንታይ ኢልዋ እምነትኪ ዓባያ ኢሉ ብዙሓት ሰባት የጉረምርሙ ነይሮም ብዙሓት ናይ ትምህርቲ ሃይማኖት መምህራን ናይ እምነት ምኩሓት ካብ ከነኣን ዝመፀት ሓንቲ መንነታ ዘይፈልጥ ሰበይት እምነትካ ዓባይ ክብላ ኢሎም ኣብ ጎኑ ኮይኖም እንታይ ይገብሩ ነይሮም የጉረምርሙ ነይሮም እዩ ናቱ ካብ ስራሕና ክንሰርሕ ዘይስራሕና ክንሰርሕ ዝቐንዓና ዝቐርበና እሱ ኢኻ እቲ ኩሉ ሽግር ዘምፃልና እዩ ስለዚ እምነትኪ ዓብይ ኢሉ ካልኣይ እንታይ ረኺብላ ትሕትና ረኺብላ ስለዚ መግቢ ውሉድ ኣልዒልካ ነኽላባት መሃባ ይግባእኒ ምስ በላ እወ ጎይታይ ከነኣናውያን ኣኽላባት ኢና ስለዚ ኣኽላባት ዝገብርዎ ርክሰት ንገብር ሓቅኻ ኢኻ ኣይተጋገኻን ኢላ ብትሕትና ቀሪባቶ ኢሉ ሕጂ ከዓ ንዓና እንታይ እዩ ዝብለና ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ እግዚኣብሔር ከዓ ልዕል ከብለኩም እዩ ሃበርያ ያዕቆብ ብዛዕባ ትሕትና ክዛረብ ከሎ ኣብ ምዕራፍ 4 ካብ 5 ጀሚሩ ንእግዚኣብሔር ቀረብዎ ክቐርበኩም እዩ ንሰይጣን ተጻረርዎ ኻባኹም ክሃድም እዩ ንእግዚኣብሔር ቀረብዎ ክቐርበኩም እዩ ሰብ ክልተ ልቢ ልብኹም አንጽሁ ኢድኩም ዘይጸረየ ኢድኩም ተሓጸቡ ጓሃዩን ብኸዩን ሕዘኑን ሰሓቕኩም ናብ ብኽያት ሓጐስኩም ናብ ሓዘን ለውጥዎ ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ እግዚኣብሔር ከዓ ልዕል ከብለኩም እዩ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ እግዚኣብሔር ከዓ ልዕል ከብለኩም እዩ ኣብ ትሕቲ እግዚኣብሔር ትሕት ስለ ዝበለት ኣብ ምሕረቱ ትሕት ስለ ዝበለት ብሕማም ጓላ ትሕት ስለ ዝበለት ብስቓይ ጓላ ትሕት ስለ ዝበለት እግዚኣብሔር ልዕል ኣቢልዋ እዩ ዝደለኽዮ ይኹነልኪ እቲ ሳልሳይ ጥበብ እዩ ብምሳሌየ ምስ ተዛረባ ጎይታ ኢየሱስ ክርስቶስ ንሳ ከዓ ብምሳሌየ መሊሳትሉ ስለዚ ኣኽላባት እውን እኮ ካብ ርፍራፍ ደቂ ጎይትኦም ይበልዕኦም ጎይታ እዩ ምስ በለቶ እምነትካ ዓብዪ እዩ ከም ዝደለኽዮ ይኹነልኪ ስለዚ ሎሚ ከዓ ንሕና ከም ፍቓድ እግዚኣብሔር
كنسح كم فقاد إجزابير كنملس كم فقاد إجزابير كنمهلل مو كم زدله مو يخون لكم نزع علم فويسي الله نزمعات نزحمام زجاني حي الله زبل أملاخاوي بالسرات ناي محرات بالسرات ناي قريتا بالسرات ناي حدقت بالسرات كنسمع ناي إجزابير قدوس فقاد يخون لنا سنيلكم سلا سمعكمني أبتقبروا أسألت كل إجزابير اسمعكم سلا قالاتو إجزابير استمسكنيهم آمين آمين عليه وتسمع لنا يا مزبور تياتبل جناخ من تغفرها يقريتها مسخالو مسبله نجابير يتصبى نفسي تتصبلا بقالو تسفى اقبر حلفاتهم لو قحتا تصبي وحلودي وارديا ليتنوح نحلودي عينهم كفيتهم ملئت ليت خصبيو نتي اوغحتا كمي كتمصوم صبيوا ليت نوحنا حلفهم نغويتا صبيو الله حلفهم ناملاخ صبيو الله هو حلفاتهم وغحتا صبيو حلوتي نفسين እግዚአብሔር تصبيو الله لنفسنا اسكن نغرا ابتوشت سبنتنا سي عب ነገር አለ سقاونتنا ترح كينري أملاخ طبب كهبنا كم جاء إذا سبيتي طببنيا سبيتي خلنا تصنحو أبونا طبب هاللوا طبب كنتاي أملاخ من تايد أخم زت بال أيكولة تنتبه تايد التوم قلوهم ترفنا يقويتو زول أخلاباتهم ترفنا يقويتهم يمقوبيو سلزي محرني مقعارا مجرحة أي قارسة سلزي نحنا زلينا كابزلو ما أنت استمهرنا يوم طبب زبال سمعو نقر مرعي مالك كلا يكون أملاخسي طبب نايت أبيبا كنتو زقوبرو بمتاي نتهم زيف قروة نتهم زسقلوس يقرأ قبل اللهم قويتا مزي كابز زعب طبب تاعي حواريات نتهم زقاتتو من زقتلو من ببحدن كلهم كساب زقتلو كمتنا يقويتهم محرم من أول يوم سلازي طبب تحتنا اللوا بطبب من بار مالت منفساو نتسي امنتها بلو لذا أملاخ طبب كبرنا قدوس فقادو هنالنا آمين خمتينا إذا حلف جزء كلا جزء نتا مزمور عشرة شومنتا كنزمرائنا بحبار كينا مزمور داويت كلاتنا حفيلنا مزمور داويت نوتسه بسرعة عشرة شومنتا او እግዚአብሔር حيلي أفكرك إيه እግዚአብሔር سي كوحي عردي من ناقفيي أملاخي زهاد ملو سقعي والتهي قرن مدحني آمين او እግዚአብሔር حيلي يفكرك إيه
مدحني እግዚአብሔር ኃይለይ የፍቅረካ እየ እግዚአብሔር ሲጸግዐይ እፍደይ መናገፍየይ አምላኸይ ዘሃድመሉ ኸውዐይ ወልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካ እየ እግዚአብሔር ሲጸግዐይ እፍደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቅርኒ ምድሓነይ እግዚአብሔር ኃይለይ የፍቅረካ እየ እግዚአብሔር ሲዕርደይ ከውዐይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጽናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጽናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ግና ሰር እዩ እግዚአብሔር ግና መጽናንዕ እዩ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጽናንዕ ነፍስና ናብ እግዚአብሔር ነማዕቁብ ነፍሰይ ናብ ኣምላኽ የማዕቁባ ኣዳወይ ይልዕል ናባ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የግሰካ ነፍሰይ ኣብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ባሕሪ ኣምላኽ ፈቃር ኣምላኽ ንጉስ ኢኻ እሞ ነንግሰካ ኣምላኽ ኢኻ እሞ ነምልኸካ ኣብ ቅድሚኻ ተደፊእና ንጽዋዓካ መሓሪ ኢኻ እሞ ምሕረት ግበረልና ይቕረ በሃሊ ኢኻ እሞ ቅረበለልና ጐይታዬ በዲልናካ ኢና ኣነ ንህዝበይን በዲልናካ ኣነ ንመራሕተይን በዲልናካ ኣነ ንህዝብኻን በዲልናካ ኢና እሞ ኣምላኽ ምሕረት ግበረልና ንቅዱሳን ኣቦታትና ምሕረት ከም ዝገበርካ ምሕረት ግበረልና ነዛ ኸነኣናዊት ሰበይቲ ከም ዝሰማዕካ ስማዓና ነዛ ኸነኣናዊት ሰበይቲ ጾራ ከም ዘቕለልካልና ጾርና ኣቕልለልና ነዛ ኸነኣናዊት ሰበይቲ ጓላ ከም ዝፈወስካልና
أملا عالم زلوا حماتنا فوصلنا نزخنا أنا وسبيتي تسفى خمزهبك بزخنا تعزي تسفى قريس أم نزلوا كلهم تسفى هبكا أصنا نعيوم آمين نزا سبيت زيا زدل خيا يكون لك خمز بالكا يا حجون حتياتكم تسريو معتكم قريرو محرت غير يزبل دمص اسمعنا آمين قدوس እግዚአብሔር አምላክና የዒንትና ናባኻ ንጽጥምታ የዳውና ናባኻ ተዘርጊሐን ዘለዋ ዘይንጹሃት እተንስምካ ጽዋዕ ዘላዋ ኸናፍር ርኹሳት ምዃንና ቅድሜኻ ንእመን ኣለና ወእግዚአብሔር አምላክና ንስኻ መሐሪኻ ከመጠን ኃጢአትና ይትቀጽዓናን ከመጠን በደልናኻ ይትፈድየናን ኢኻሞ ኣብ ምሕረትካን ኣብ ለውሃትካን ኣሚንና ንጽዋዕካ ኣለና وأملاخ سمعنا آمين. وأملاخ اقرب لنا آمين نقدسان أبوتاتنا خمس سمعها سمعنا آمين أبجزي قدسان معات كم زقرلك معتنا غرلنا آمين سمكان مقداس من قستخان مراس أبقعنا آمين بزحمام زين زحمام كلهم حمومات فوس محرتها وردلهم آمين بزحمام زي بموت سجان زحلفوا كلهم عرفت نفسها بوم آمين نعنا خات اسفخان من سننا عخانا وردلنا نعلمنا فوس محرتها وردلا نعلمنا فوس محرتها وردلا نعلمنا فوس محرتها وردلا كم تفتوا ودخا يس كريستوس كتصلي خلهم سخم زد ابو ليل زمهارنا اب سمايات نبر ابونا سكاي قدس መንግሥትኻ ትምጻእ واتكا ومتا بسماي كم دمام مدري يخون نعلت انجرانا لما هبنا لا نزبدلنا بدلهم كم زحدقنا لهم بدلنا نبسنا ንደገና كاب كل غبار احنا نعملنا فتنا يتأتونا መንግሥትን عائلن كبرن زلالمنا تكايمو امين ووزت يا مريم بناي قدوس جبريل ملاك سلامتا سلام لك بحلنا خي دنقليخي بساخون دنقليخي أدك زابير ويتاسراوي سلام لك له صغيخة بنيست برخديخي برغرسون بروخي ولد الزنزانة زابير مساخي وفسي دسي بلدكي حدياتنا خحد قلنا نفقر ودخي يسوس كريستوس من تانا محرت لمننا زلام سقا قويتانا مدحينا نيس كريستوسن فقر أملاخن حبرت منفس قدسن أبصرها سيونا أبلع القدسان أبوتاتنا هارات كم زورده حجونا أبلع كلنا عزفن دربن كوين يرد سلقالاتو بزابير استمسقنا يخون سلام ليتي احضرنا
يبهالي نبلكم مولو صمر بعثنا ما يتبهل أقول لا صمر بحمامات كوينات الكنال لحج